ሊፍራ ሳካባያ ኦሆ ላሳካታ ብራሃታባያ ሼሌፍራዳባያ ላታሳካታባያ ሼሌፍራዳ ማሃታያ ዝደለኻዮ ትገብ ላሲካታ ባሃታ ሼቫላ ሳካታባ ሪካታው ሴኬቴ ፕራዳ ላራ ሴካታ ፕራዳ ራዳባዳባዳባዳባዳ ራዳባዳባዳባዳባዳ ሊፍራ ሳካታያ ሼቫላ معبل موت يفرحن ندر خرانا يستمن بما كل حوي حليفه هالتا يا مغن رئاسة النقصة لخا كم تغرب كم تنفسا صلى خادوي لا تمسكن كم ساعات بريتا كم ساعات بريتا كم ساعات بريتا كم ساعات بريتا معبل موت يفرحن ندر خرانا يستمن بما كل حوي حليفه الحتاي هم غني رئاسة النقصة لخا كم تقرب كاف تنفسا صلى غادوي لا تمسكن كم ساعات بليتا شلف دبا كم ساعات بليتا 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 ما بالموت يفرحنن ندخرانا يسمنن بما كل حوي حليفه هل تاي هم مغنن رئاسة قرم سحلخا كم تغرب كم تنفاسا صلخا دوي لا تمسكن كم ساعات بليتا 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 هللويا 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 ريبا كاتورا بديا نماسي ريبا دانا لا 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 بوشا كاتارا بديا نماسي هللويا هللويا ربادانا لا با بروشان لا با بريد هللويا እግዚአብሔር የፍቅረካ አይናህን ብሎይና እሱ ኻድምጽህ ደኺ هللويا እሱ ኻፎስኽ ገብሪ هللويا እሱ ኻምንጋፍ ገብሪ هللويا እግዚአብሔር ኃይለ የፍቅረካ አይኖ ዘማሪ هللويا ثقيلة أنا فقك يسوسي أبكون تنافقي يسوسي يفكرك ثقيلة أنا فقك كلها تنافقي يسوسي يفكرك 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 ناي فغريخا يفكرك يفكرك تماري خلكا يفكرك
تماري خلكا أبقوني كلها يكاسل النو تنافقوتك تنافقي يسوسي يفكرك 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 نعي فغريخا يفكرك يفكرك تماري خلكا هاليلويا أفكرك هنا بويتا هاليلويا أوه هاليلويا حايليخا يسوسي كلتيخا يسوسي ناتكا مهلا كويو تبعات سهبون هوتي ناتكا مهلا كويو تبعات سهبوني وجهي حايليخا يسوسي توكلتيخا يسوسي ناتكا مهلا وكويو تبعات سهبوني وجهي ناتكا مهلا كويو تبعات سهبوني وجهي كم مساحة مغان يلن زعقبني يسوسيسي كلها تخونني كم مساحة مغانقر يلن زقبني يسوسيسي كلها تخونني توكيلك حفيري عفلت سبكا طوعي حفيري عفلت تزكيعك حفيري عفلت تزكيعك سجيئي عفلت امون املاك كما منالو امون املاك كما منالو امون املاك كما منالو امون املاك كما منالو قال كاميني حفيري عفلت سمكا طوعي كثيري عفلت قال كاميني حفيري عفلت سمكا طوعي كثيري عفلت امون املاك كما منالو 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 حايليخا يسوسي توكلتيخا يسوسي ناتكا مهلا وكويو سبعة سهبوني وتر ناتكا مهلا وكويو سبعة سهبوني وتر توكيل
لك حفيري عيفلت تزكيعك كثيري عيفلت قالك عاملي حفيري عيفلت سمها توبيعي كثيري عيفلت أمون أملاك كما غابن اللو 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 مليئتني مسيس وعكا كتب قاتم الليس عيدين وغنيها كم تزال مركاني كله كزيمون كم تزال بيون لا تخون مليئتني مسيس وعكا كتب قاتم الليس عيدين وغنيها كم تزال مركاني كله كزيمون كابتز تبيون لا تخون رداعي غاب كله رداعي غاب رداعي غاب كله رداعي غاب حكمي غاب كله حكمي غاب حكمي غاب كله حكمي غاب مقومي غاب كله مقومي غاب مقومي غاب كله مقومي غاب رداعي غاب كله رداعي غاب رداعي غاب كله رداعي غاب حكمي غاب كله حكمي غاب حكمي غاب كله حكمي غاب هاي مكحني وحبتي ما يزامدي شامبي قويو تلاقيني كونني أبا خام وكال ايو زجعني كوفو خايفة ركض أبا خام وكال ايو زواتعني كاسين حدر كفونا يفرحني زي رداعي غاب رداعي غاب رداعي غاب كله رداعي غاب حكمي غاب كله حكمي غاب حكمي غاب كله حكمي غاب معقوبي غاب كله معقوبي غاب معقوبي غاب كله معقوبي غاب لا تدري يا سريو شعبي إذا سميو كسعة من أقرب خيا تصفى زي بلو تصفى قول خيا لا تدري يا سريو شعبي إذا سميو كسعة من أقرب خيا تصفى زي بلو تصفى قول خيا رداعي غاب كله رداعي غاب رداعي غاب كله رداعي غاب حبحبي غاب كله حبحبي غاب حبحبي غاب كله حبحبي غاب مقومي غاب كله مقومي غاب مقومي غاب كله مقومي غاب تطوع خاطرك بلوم السخاء بختب للام مسيح تومي خاء تطوع خاطرك بلوم السخاء بختب للام مسيح تومي خاء تمسكن يسوس انت مسكن يسوس
كما خايل من يمسلك تمسكن يسوس تمسكن يسوس يلن كما خايل من يمسلك أقويها أفتح أبعبي زي باللوه أفتح أبعبي زي باللوه أفتح أبعبي زي باللوه ردائها أفتح ردائي زي باللوه أفتح ردائي زي باللوه تردائي زي باللوه تتصوعوا خاشرك بلوم نسخة تبختب للوم مسيح تأميخا تتصوعوا خاشرك بلوم نسخة تبختب للوم مسيح تأميخا تمسكن يسوس تمسكن يسوس يملك ما خايل المالي مسلكا تمسكن يسوس تمسكن يسوس يملك ما خايل المالي مسلكا تمسكن يسوس تمسكن يسوس يملك ما خايل المالي مسلكا تمسكن يسوس تمسكن يسوس ملك ما خايل المالي مسلكا حايليها يسوس تنفعتيها يسوس ناتكا مهلا كويو تبقى تهبوي وتر ناتكا مهلا وكويو تبقى تهبوي وتر ناتكا مهلا وكويو تبقى تهبوي وتر هاليلويا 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 تبعتنا زخون أملا هاليلويا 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 كبر نعو هاليلويا ما كربادي على باسي هاليلويا جنا خنا مسكونين عبي خاخن بلينا نزعب زخون أملاخنا هاليلويا سمي بارخ هاليلويا تقمتن بنقراتنا أي تقمتن عبيخا عبيخا عبي كابتين قمتون الأعلي عبيخا عبيخا عبي كابتين قمتون الأعلي بخونة تاسمع أي تقمتن عبيخا عبيخا عبي كابتين قمتون الأعلي عبيخا عبيخا عبي كابتين قمتون الأعلي حيال حيال عبزمن عطلو حيال اكشال حيال جنون جنون عبزمن عطلو جنون اكشال جنون عبي عبي عبزمن عطلو عبي اكشال عبي ثم العبي لمي عبي نزل على مسخة عبي تزمي وي ودعي بغلط أبناء كل ذي
ገምቶን ላዕሌ ኃያል ኃያል ኣብ ዘመናት ምሎ ኃያል እግዚአብሔር ኃያል ግኑን ግኑን ኣብ ዘመናት ምሎ ግኑን እግዚአብሔር ግኑን ዓቢይ ዓቢይ ኣብ ዘመናት ምሎ ዓቢይ እግዚአብሔር ዓቢይ ክንደይ ክንብሎ ዝሓለፍናዮ ክንደይ ክንብሎ ዘሳግርካና ክንደይ ክንብሎ ዝሓለፍናዮ ክንደይ ክንብሎ ዘሳግርካና ጀማል ዓቢይ ሎሚ ዓቢይ ንዘላለም ንስኻ ዓቢይ ተዘሚሩ ኣይውዳይ ብቓላትና ኣይግመልን ዓቢኻ ዓቢኻ ዓቢይ ካብቲ ንገምቶ ንላዕሊ ዓቢኻ ዓቢኻ ዓቢይ ካብቲ ንገምቶ ንላዕሊ ሓያል ሓያል ኣብ ዘመናት ምሎ ሓያል እግዚአብሔር ሓያል ግኑን ግኑን ኣብ ዘመናት ምሎ ግኑን እግዚአብሔር ግኑን ዓቢይ ዓቢይ ኣብ ዘመናት ምሎ ዓቢይ እግዚአብሔር ዓቢይ ከጥንት ጀምሮ በዙፋኑ ያለ ዘላለም የሚኖር የከበረ ከኔ ጋራ ያለ እግዚአብሔር ትልቅ ነው ምስጋናውን ብዙ ብዙ ነው ከጥንት ጀምሮ በዙፋኑ ያለ ዘላለም የሚኖር የከበረ ከኔ ጋራ ያለ እግዚአብሔር ትልቅ ነው ምስጋናውን ብዙ ብዙ ነው እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ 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 ከኔ ጋር አለ ኢየሱስ አለ ወጀማ በሉ ሲነሳ ችግር ፈተና ሲበዛ ሲጨላልመው ነገሩ ሁኔታዎችን ሲያስፈሩ ከተጨነቁት ሚራራ ኢየሱስ አለ ከኔ ጋራ ያስደነገጠኝ በሙሉ ጸጥ አለ ወጀማ በሉ እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ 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 ከኔ ጋር አለ ኢየሱስ አለ ወጀማ በሉ ሲነሳ ችግር ፈተና ሲበዛ ሲጨላልመው ነገሩ ሁኔታዎችን ሲያስፈሩ ለተጨነቁት ሚራራ ኢየሱስ አለ ከኔ ጋራ ያስደነገጠኝ በሙሉ ጸጥ አለ ወጀማ በሉ እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ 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 ከኔ ጋር አለ ኢየሱስ አለ ውሰዱልኝ ዛሬ ከልቤ የሆነ አምልኮዬ አላገናኘውም ከሁኔታ ጋር ትናንት አመስግኜ ዛሬ አላማርም እንዴ ብዬ ይቀጥላል እንጂ አላቋርጠውም በምስጋናዬ የማየው ነገር ከምስጋናዬ አያግድም የሚሰማው ድምፅ አንተን ከማምለክ አያስቆመኝ ምድረ
በዳዬን ዓለም ልሞታል ያየው አይኔ ባህር ከፍሎ ያሻገረኛል አምናለሁ እኔ ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔር ማገልገል ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔር ማገልገል የማየው ነገር ከምስጋናዬ አያግደኝም የሚሰማው ድምፅ አንተን ከማምለክ አያስቆመኝም ምድረ በዳዬን ዓለም ልሞታል ያየው አይኔ ባህር ከፍሎ ያሻግረኛል አምናለሁ እኔ ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔር ማምለክ ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔር ማምለክ ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔርን ማክበር እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ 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 ከኔ ጋር አለ ኢየሱስ አለ ሃሌሉያ Hallelujah, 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 hallelujah. ሃሌሉያ ኩሉ ክብሪ ኩሉ ምስጋና ኩሉ አምልኮ እቤት ግርማ ኢየሱስ ንኽትወስድ ብቑዒኻ ኢየሱስ እንካ እንካ ውሰድ ንበይንኻ እንካ እንካ ውሰድ ንበይንኻ እንካ انكا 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 وصلنا بينها كل كبري كل مسكارة كل ومنه بيت كرما يسوس نخد وسط بقوعيها يسوس انكا انكا وصلنا بينها Hallelujah, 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 كل مسكانة كل أملها بيت كرما يسوس نخد وسط بقوعيها يسوس انكا انكا وصلنا بينها انكا انكا وصلنا بينها انكا انكا وصلنا بينها
ندقي زنعقو كم لخوي نترسي بآزر حق يا الله نايت بقويتا زغوني يهون فيتم زي رسكا بسبع زرار عينت عينيا وردو سحاتون كم لخوي نتي عامي بويتا كم لخوي نفتم زي رسا كم لخوي نرقي زنعاقو كم لخوي نترسي مآزر كم لخوي نتي عامي بويتا كم لخوي هللويا هللويا ندقتي زنعاقو دمتي سمال كسمايا سيزمر ملايت إيسوسي يا كبرالو لسمو يسجدالو دمتي سمال كسمايا زمر ملايت ኢየሱስ ያከብራሉ ለስሙ ይሰግዳሉ አለንደው ስጠራው ኢየሱስ ስለው ተስማምቶኛል ለሕይወቴ ስሙ ነው መድኃኒቴ ድምፅ ይሰማል ከሰማያት ሲዘምሩ ድምፅ ይሰማል ከሰማያት ሲዘምሩ መላእክት ኢየሱሴን ያከብራሉ ለስሙ ይሰግዳሉ ኢየሱስ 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 ብልዕልና ረድኤቴ ኣብ ሰማይ ዝተወጣሕካ ፀበብ ዓድኖ ሞሰጊረ ተፀረ ኣበዳኻ ኣዚንንማኑ ዘሸግር ኩነታት ኣሳጊርካያ ታሞት ዝተፈርደት ሕይወተይ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ ሃሌሉያ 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 አታ መገረም መመሊስካ እንዲኻ ተገርም ኢየሱስ መገረም መመሊስካ እንዲኻ ተገርም አታ መገረም መመሊስካ እንዲኻ ተገርም
ኢየሱስ መገረም መመሊስ ካንዲኻ ተገርም ነቲ ምስኪን ማንም ዘይዘክሮ ንስኻ ግን ኣዚኻ ተኽብሮ ምስ ነገሥታት ኣብ ክብሪ ተቑሞ ምሕረቱ ንሰናይ ተቐይሮ መገረም መገረም ኢኻ ምስጋና ይኹን ንዓኻ መገረም መገረም ኢኻ ምስጋና ይኹን ንዓኻ ምስጋና ይኹን ንዓኻ ምስጋና ይኹን ንዓኻ እልልታ ይኹን ንዓኻ እልልታ ይኹን ንዓኻ ሽብሸባ ይኹን ንዓኻ ሽብሸባ ይኹን ንዓኻ እልልታ ይኹን ንዓኻ እልልታ ይኹን ንዓኻ ውዳሴ ውዳሴ ኣምልኾ ኣምልኾ ብብዓተይ ደሪስካ ኣጆኻ ትብለኒ ከይደክም ከይሕድ ብኢደይ ሕዘኒ በትርኻ ምርኩስካን ተጸናንዓኒ ንስኻ ንሳይኻ እንታይ ከይድ ነፍሰይ ትዘምረልካ ነታ ስቕረይ ትብልልካ ብኻሰይ ሳሒለዊትካ ማሰረይ ኩሉ ፈቲሕካ ከንተ ብዝሕ ምርኮዝ ማርኸ ልበይ ማኻ ይሕጎሳሎ ከምቲ ብዝሕ ምርኮዝ ማርኸ ልበይ ማኻ ይሕጎሳሎ ይሕጎሳሎ መዓኻ ይሕጎሳሎ ይሕጎሳሎ መዓኻ ይሕጎሳሎ ይሕጎሳሎ መዓኻ ይሕጎሳሎ ይሕጎሳሎ መዓኻ ይሕጎሳሎ ናብራናትካይ ምኖን ኣዝዩ ይጥዕመኒ ኩሉ ግዜ ሓድሽ ሓድሽ ይኾነኒ ቀቅድመይ ሓሊፍካ ተስልጠለይ ጎደለይ ትደሊ ተጸግዋነ ሰማይ ዓኻ ምርካበይ ኣብ ምድሪ ለልዮ ደይብለይ ስብክሕተይ ንስኻ ኢኻ ኮይ ግዜ ሕጓስባ ከምቲ ብዝሕ ምርኮስ ማረኸ ልበይ ማኻ ይሕጎሳሎ ከምቲ ብዝሕ ምርኮዝማ ልበይ ማኻ ይሕጎሳሎ ናውራናትካይ ምኖን ኣዝዩ ይጥዕመኒ ኩሉ ግዜ ሓድሽ ሓድሽ ይኾነኒ ቀቅድመይ ሓሊፍካ ጎደለይ ትምልእ ትጸግዋን ሰማይ ዓኻ ምርካበይ ኣብ ምድሪ ለልዮ ደይብለይ ትምክሕተይ ንስኻ ኢኻ ኩል ግዜ ሕጎስባ ከምቲ ብዝሕ ምርኮዝ ማርኸ ልበይ ማኻ ይሕጎሳሎ ከምቲ ብዝሕ ምርኮዝ ማረኸ ልበይ ማኻ ይሕጎሳሎ ይሕጎሳሎ ማኻ ይሕጎሳሎ ይሕጎሳሎ ማኻ ይሕጎሳሎ ይሕጎሳሎ ማኻ ይሕጎሳሎ ይሕጎሳሎ ማኻ ይሕጎሳሎ ልበይ ሓጎስ መሊኡ ልበይ ልበይ ሓጎስ መሊኡ ልበይ በዚ የሱስ እዚ ልበይ ሓጎስ መሊኡ ዓሰይ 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 ብዘይ እንከህሎ ዓሰይ ወሪት መንገዲ ዓሰይ መሪሕካኒ ኒኻ ዓሰይ የሱስ ጎይታ ክብሪ ዓሰይ ብሓጎስ ይወፅእ ዓሰይ ብሰላም ብስነ ዓሰይ የምልኻክ ኣለኹ ዓሰይ ኣደረኽቲ ኾይነ ዓሰይ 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 ዓሰር ዓሰርካ ኣይብሮይደ ንዘለዓለም ምስጢር ጥበብ ጠሪባ ምስውዓል ፈላና ኢድካየ ዘመናት ወርሓት ክደያ ያየ ኣዝዃነሎ ሃሎካ ኢየሱስ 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 ኣጋንንቲ ይንቀጥቀጡልካ የለን ከማኻ ሰይጣን ባዕሉ ይንቀጥቀጠልካ የለን ከማኻ ፍጥረት ኩሉ
ተቃጠልካ የለኸው ኢየሱስ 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 ማን ብዬ ልጥራው ስምህን ማን ብዬ ልጥራው ስምህን ምን ብዬ ልጥራው ስምህን ምን ብዬ ልጥራው ስምህን ማን ብዬ ልጥራው ስምህን ማን ብዬ ልጥራው ስምህን ምን ብዬ ልጥራው ስምህን ምን ብዬ ልጥራው እላለሁ ኢየሱስ ልበልህ አባቴ ነህ ልበልህ ወዳጄ ነህ ልበልህ እናቴ ነህ ልበልህ ማን ብዬ ልጥራው ስምህን ማን ብዬ ልጥራው ስምህን ምን ብዬ ልጥራው ስምህን ምን ብዬ ልጥራው ስምህን ማን ብዬ ልጥራው ስምህን ማን ብዬ ልጥራው ስምህን ምን ብዬ ልጥራው ስምህን ምን ብዬ ልጥራው ስምህን ኢየሱስ ልበልህ አባቴ ነህ ልበልህ ወዳጄ ነህ ልበልህ እናቴ ነህ ልበልህ ክብር ቢሆን ያልፋል ዝና ቢሆን ያልፋል የሚመጣው ቢሆን ያልፋል የሚታየው ቢሆን ያልፋል ክብር ቢሆን ያልፋል ዝና ቢሆን ያልፋል ማግኘት ቢሆን ያልፋል ማጣት ቢሆን ያልፋል የማያልፈው አንድ ነገር በሰማይ ቤት ያለኝ ክብር ተጽፎልኝ ስሜ በላይ ከዚህ ሌላ ክብር አለ ወይ? ለዚህ ነው ለእኔ ደስታ ሞቶኛል እልልታ ለዚህ ነው ውዳሴ ክብር ቢሆን ያልፋል ዝና ቢሆን ያልፋል የሚመጣው ቢሆን ያልፋል የሚታየው ቢሆን ያልፋል ክብር ቢሆን ያልፋል ዝና ቢሆን ያልፋል ማግኘት ቢሆን ያልፋል ማጣት ቢሆን ያልፋል የእምነት አንድ ነገር በሰማይ ቤት ያለኝ ክብር ተጽፎልኝ ስምህ በላይ ከዚህ ሌላ ክብር አለ ወይ? ለዚህ ነው የኔ ደስታ ሞልቶኛል እልልታ ለዚህ ነው ውዳሴ ሰማይ ቤት ሃሌሉያ ሃሌሉያ أملاخ بعلو زبالي كبريو كحلفي زبال أملاخي مجمّر يا من قصة تصير كنت لي كله وهبكم يلنا هاليلويا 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 نمو داتا بتاعيد كنا بلغينا حيجها هاليلويا تعزيز لي سلام تعزيز لي تعزيز لي عرفتي تعزيز لي بركة تعزيز لي سلام تعزيز لي فوسي تعزيز لي عرفتي تعزيز لي سلام تعزيز لي تسمعي تزربون عقا كيف تسمني عقتو بهيوتك كيف تسمني عقتو بهيوتك تسمعي تزربون عقي كيف تسمني عقتو بهيوتك كيف تسمني عقتو بهيوتك تسمعي تزربون عقا كيف تسمني عقتو بهيوتنا كيف تسمني عقتو
صباح بلوتيها لمون بلوتيها عبت صباح حدشيها لمون حدشيها عبت صباح بلوتيها رابغاتا ساكا كابزلنا يحفكر لنا هاللويا ريكاتو ساكاتا لابغاتو زينا باندا ريكاتو ساكاتا سكبت صنحنا املخو دس زبلتلي هاللويا نيغزابير كبر مصو هاللويا መንፈስ ቅዱስ ሃሌሉያ እስከ ዕለታ ይሰማይ ያለሆነ ሃሌሉያ እግዚአብሔር ይባረክ ለማ አንተ በለው የማናይድኩም ሐፋ ብለ ሃሌሉያ ከበአምላክ ዝሆነ በለው ሐዲሽ ክብር ለው በለው ሐዲሽ ክብር ለው በለው ዝወር ሕዝ በለው ናይ ሐዲሽ ክብር በለው ጅማሬ በለው ካብ ክብርና ክብር በለው ካብ ኃይልና በኃይል በለው ካብ ጸጋና ጸጋ በለው ከትልቀኸ በለው ከትልቀኸ በለው ካብ ዝሰዓ ጀሚር በለው ሐዲሽ ነገር በለው ከኽፈት ይበለው እስኪ ከኽፈት ይበለው እስከ ጣይት ዕልታን እግዚአብሔር ይሆነ ሃሌሉያ እግዚአብሔር ይባረክ እስከ ሐዲሽ ነገር አለው በለው ሐዲሽ ነገር አለው በለው ሐዲሽ ነገር አለው ሐዲሽ ነገር አለው ካብ እግዚአብሔር ዝሆነ ሐዲሽ ነገር አብ ህይወትካ አብ ስራሕካ አብ ኩነታትካ ሐዲሽ ነገር በለው ተጸባበ በለው ካብ መንፈስ ቅዱስ በለው ተጸባበ በለው እስከ ዕልልታ ጣቂት ወይታ ይባረክ ለማ አንተ ማእኸልና ጋሻ ካብ ጀርመን ዝመፀ ሓውና ነቢ ሙሴ ኣሎ እስኪ ንጎይታ ክብሪ ጣዒት ሃሌሉያ ጎይታ ይባረክ ነቢ ሙሴ ኣቦ ሰለስተ ቆልዑ እዩ ጎይታ ረዲእዎ ድማ ሕጂ ኣብ ማእኸልና ተረኺቡ ከገልግል እዩ እግዚአብሔር ድማ ብኡ ሓሊፉ ንብዙሓት ክበፅሕ እዩ ንብዙሓት ናይ እግዚአብሔር መልእኽቲ ክትቀበል ኢኹም ጎይታ ሰናይ እዩ እስከ ዕልልታን እግዚአብሔር ሆነ ሃሌሉያ ጎይታ ሰናይ እዩ እግዚአብሔር ሰናይ ነቢ ሙሴን ኣብ መድረኽ ክዕድሞ ሃሌሉያ ጣቂት ዕልታ ሃሌሉያ ኢየሱስ ጌታዬ ከመይ ኣለኹም ስማዕ ኣሎ ድምፀ ይዶ ከመይ ኣለኹም ብዛዕባኹም ብዙሕ ኢና ንሓስብ እግዚኣብሔር ከዓ ሰናይ ፍቓዱ ኮይኑ ማእኸልኩም ተረኺበ ነዚ ዕድል ዝሃበና ኣምላኽ የመስግኖ በዛ ለይቲ እዚኣ እግዚኣብሔር ተዛሪበኒ እግዚአብሔር ካብ ምዝራብ ይዓርፍን እዩ እግዚአብሔር እንታይ ኢሉ ተዛሪበኒ ነቲ ህፃን ዝደልዩ ሞይቶም እዮም ነቲ ህፃን ዝደልዩ ሞይቶም እዮም ካብ ሕጂ ናይ ሰላም ናይ ሪቫይቫል ጊዜ እዩ ኣይሰማዕኹን ካብ ሕጂ ኒኖ ናይ ሪቫይቫል ጊዜ እዩ ካብ ሕጂ ናይ ሪቫይቫል ጊዜ ሃሌሉያ ስለዚ ነዲኡን ነቲ ቆልዓ ሒዝካ ንኤሪትራ ሃሌሉያ ኢየሱስ ጌታ እዩ ኢየሱስ ጌታ እዩ ኢየሱስ እንታዩ ኢየሱስ እንታዩ ኢየሱስ እንታዩ ኢየሱስ እንታዩ ኢየሱስ እንታዩ አይሰማዕኹን ኢየሱስ እንታዩ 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 ኢየሱስ እንታዩ
ኢየሱስ ኢየሱስ ሃሌሉያ ካብ ሕጂ ካልኣይ ግዜ ዝተዛረበን እንታይ ኣሎ ካልኣይ ግዜ ድማ ዝተዛረበኒ እግዚአብሔር ቆባኣቱ ከተሲ ካልኣይ ግዜ ዝተዛረበን እንትሕር ኣሎ ኮይኑ ንዕዮ ክፈሊ ኢልኒ ሃሌሉያ ንዕዮ ክፈሊ ኢልኒ ብዙሓት ክትሱ ኢኹም ብዙሓት ክትሱ ኢኹም ብዙሓት ክትሱ ኢኹም ኢየሱስ ጎይታ እዩ ዝመጻ ኩሉ ፊት ንፊት ገበል ዛ ምድሪ ተጋጢምኒ ዳሓር ግን ከመይ ናይ እግዚአብሔር መለኮታዊ መንገዲ ደይኮነን ኢለ ዳሓር ግን ክሳዱ ክጉልዕፅ ከሎ ርእዮ ክሳዱ ክቁረፅ ከሎ ርእዮ ክሳዱ ክቁረፅ ከሎ ርእዮ መይቲዩ ትዘንዶ መይቲ ዘንዶ ትዘንዶ መይቲዩ ሃሌሉያ ቁፅር ናይ እግዚአብሔር ቃል እንታይ ኢሉ ቁፅር ቁፅሩ ኢሉ ሮሜ ክዛረብ ከሎ ቁፅሩ ካብዚ ሰዓት እዚ ቁፅር ኩሉ ግዜ ናይ ክብሪ ጥራሕ እዩ ካብዚ ሰዓት እዚ ቁፅር ናትካ ምድያብ ጥራሕ እዩ ካብዚ ሰዓት እዚ ጥራሕ ቁፅር ጸሎትካ ጥራሕ ክምለስ እዩ ካብዚ ጥራሕ ቁፅር ቅብዓት ጥራሕ ክትርኢኻ ሃሌሉያ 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 እዳውና ሓፍ ኣቢልና ሃሌሉያ ኣብ ሰማያት ኢና እኮ ዘለና ኣብ ሰማያት እግዚአብሔር አንቆልቂሉ ይጥምት ኢሉ ስለዚ ኣብ ሰማያት ኮይና አንቆልቂልና ኢና ንጥምት ዘለና ኩሉ ሓይሊ ጸላኢ ተረጊጽ እዩ ኩሉ ሓይሊ ጸላኢ ተረጊጽ እዩ ሃሌሉያ ተረጊጽ እዩ ማካቶ ባሺኬታ ማሳ ሬላ ፓካንዳላ ባሻ ዲፖራ ፓካንዳማስ ሃሌሉያ ሃሌሉያ ሬላ ፓካንዳላ ቦሽ እዳውና ሓፍ ነብል ናይ እግዚአብሔር መንፈስ ጽቡቕ መንፈስ አሎ ናይ እግዚአብሔር መንፈስ ጽቡቕ መንፈስ አሎ ናይ እግዚአብሔር መንፈስ ጽቡቕ መንፈስ ከሃብካዮም ጽቡቕ መንፈስ ከሃብካዮም ጽቡቕ መንፈስ ከሃብካዮም ማና ድማ ካብ ኣፎም ኣይግደልካን ጽቡቕ መንፈስ ከሃብካዮም ጽቡቕ መንፈስ ከሃብካዮም ሃሌሉያ ራእስ ክኽፈት ከሎ ርኢ ኣለኹ ራእስ ንሰማይ ተኸፊቱ ክኽፈት ከሎ ርኢ ኣለኹ ሃሌሉያ ንሰማይ ሰማይ ናይታ መርከብ መስኮት ድማ ንላዕሊ ነበረ ኢሉ ኣራእስኩም ንላዕሊ ክኽፈት ከሎ ርኢ ኣለኹ መስመርኩም ንስ ናይ እግዚአብሔር መንፈስ ክጋጠም ከሎ መንፈስኩም ንስ እግዚአብሔር መንፈስ ሃሌሉያ ሃሌሉያ ኦ ሃሌሉያ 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 ዝሕዘካ እንዳወደቐ ዝሕዘካ እንዳወደቐ ዝሕዘካ እንዳወደቐ ርኢ ኣለኹ ሃሌሉያ ንላዕሊ ሰሓበኒ ኢሉ ናይ እግዚአብሔር መንፈስ ንላዕሊ ኣውፃእኒ ኢሉ ናይ እግዚአብሔር መንፈስ ንላዕሊ ኣውፃእኒ ኢሉ ናይ እግዚአብሔር መንፈስ ሺፓሃንቶባ ካንቶላ ባሳፕሬ ኤራማንቶባ ሼዳ ፖካንቶላ ቦሼዴ ባንታ ኤሬፓ ገና በላ
እግዚአብሔር መንፈስ ተቀባበሉ። እግዚአብሔር መንፈስ ምሳይ ያላሎ ምሳይ ያሎ ምሳይ አማኑኤል አሎ ምሳይ አማኑኤል አሎ ምሳይ አሎ ምሳይ ተሐያል አሎ ምሳይ ተሐያል አሎ ምሳይ አሎ ምሳይ كل زخل علو مساي علو مساي علو مساي هاليلويا تجينا علو مساي علو مساي علو مساي علو مساي علو مساي علو مساي تجينا علو مساي علو مساي علو مساي كل زمرين اسكي تحيا علو مساي علو مساي علو مساي بدرام غيرنا خزمراينا متكبر غيرنا خزمراينا كلنا እግዚአብሔር መስገን ለዝና እግዚአብሔር መንፈስ ቀለል እናንቀባው እንቀባበለያ ቀለል ዳዊት ድማ አቅድም እግዚአብሔር በኃያል አሎ ምሳይ አሎ ምሳይ አሎ ምሳይ እትብርቱ አሎ ምሳይ አሎ ምሳይ አሎ ምሳይ እትጅግና አሎ ምሳይ አሎ ምሳይ አሎ ምሳይ እትብርቱ አሎ ምሳይ አሎ ምሳይ አሎ ምሳይ እትጅግና አሎ ምሳይ አሎ ምሳይ አሎ ምሳይ እባርኾ ንስምካ መመሊሴ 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 እውድስኮ ንስምካ መመሊሴ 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 እባርኹ እቲ ሓያል አሎ ምሳይ አሎ ምሳይ አሎ ምሳይ እቲ ጅግና አሎ ምሳይ አሎ ምሳይ አሎ ምሳይ እቲ ብርቱ አሎ ምሳይ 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 ነገራቲ ሓሊፈ ዝኸደሉ ንጸላእቲ ሒሰ ዝኸደሉ ብቐጥታ ሰጊረ ዝኸደሉ ንጸላእቲ ሒሰ መንፈሱ ድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓደሶ ቅብዓቶ እንድዩ ኣብ ውሽጠይ ኮይኑ ሓይሊ ሂቡኒ መመሊሶ ኣይሰጥምኒ ኣሎ እንዶ ምሳይ ንቕድሚተዮ ኩሉ መገተይ ኣይሰጥምኒ ኣሎ እንዶ ምስ ንላዕሊ እዩ
كلهم من كتي كم تزمتو تعاولوا نفاس تقاني حبه حياة سمي هاي السمالي مركبي كتو ويتاهي وتي أواني زلو هاي تساتمني مركبي كتو ويتاهي وتي أواني زلو አሎ መሳይ አማኑኤል አሎ መሳይ ኤልሻዳይ አሎ በይነ ያዕቆብ አሎ መሳይ ከበርትዓኒ አሎ መሳይ ከሐይለኒ አሎ መሳይ ከለበመኒ አሎ መሳይ አይሰጥምኒ አሎ እንደ መሳይ ንቐድሜተዩ كل مكتي كتزمتو تعاولون تقنعوا به حياة سم يسوع مركبي كتو ويتاهي وتي أباني زلو عي تسدمني مركبي كتو ويتاهي وتي أباني زلو اللعل ما عبل سخيني أولو نفاسنتي سيستمني لعل ما عبل سخيني أولو نفاسنتي سيستمني على لوني ستوهبني عبد علمايات سسكمني على لوني ستوهبني عبد علمايات سسكمني عيستمني اللون دمساي نقدم تيو كله مقدم كنت زمتو سعاولو نفاس تقاني حبل عيال سم يسوس عيال سمانيو مركبي كتو ويتاهي وتر أواني زلو عي تساتمني مركبي كتو ويتاهي وتر أواني زلو ሃሌሉያ ዛሬ ሰይጣን ጉድ ፈላ ሃሌሉያ ገና እዚህ ጫፍ ከምቲ ሕዝቅኤል ዝበሎ ገና ኣሎ ገና ክዘንብ ዝናብ ሃሌሉያ ኦ ቴንክ ዩ ሃሌሉያ ኦ ቴንክ ዩ ሃሌሉያ ኦ ተመስገን ሃሌሉያ ነመስግነካ ለነው አምላኽ ተመስገን ሃሌሉያ ኣብ ዘለኹም ተቐመጡ ኢየሱስ ጎይታ እዩ ኢየሱስ እንታይ እዩ ሎማዓንቲ ብሓንሳብ ኮይንና ኢና ክንሰብኽ ኢየሱስ እንታይ እዩ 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 ሓደ ጊዜ እዚ ኩሉ ቸርችታት ከሎ ከመይ ገይሩ ሰይጣን ሰራሓሎ ኢልኩም ሕቶ ኾነኩም ዶ እዚ ኩሉ ሰንበት ኣብ ፍቑድ ኣንጎሎ ናይ እግዚኣብሔር ሕብረት ከሎ ንምንታይ እዩ ትብሉ ምስጢሩ ሓደ እዩ ትኽክል ነቲ ተሰቕለ ኢየሱስ ክርስቶስ እንተሰቢኽካ ሰይጣን ቦታ ይብሉን እንመን ኢለ ነቲ ተሰቕለ ክርስቶስ እንድሕር ዳ መስኪርካ ስለዚ ምፍታሽ ብመንፈስ ቅዱስ የድልየና ማለት ነዘን ኩለን አብያተ ክርስቲያናት ነቲ ተሰቕለ ክርስቶስ እንድሕር ዳ ሰቢኽካ
ማንም ናይ ጸልማት ነገር ደው አይብልን እዩ ማንም ድማ ሕማም ደው አይብልን እዩ ኢየሱስ ጎይታ እዩ ሃሌሉያ መጀመሪያ እግዚአብሔር ክፈጥረና ሆሎ አብ ኤፌሶን ከምዚሉ ተዛሪብሎ ቀድመ ምስራት ዓለም እንታይ ገበረና መደበና ቀድመ ምስራት ዓለም ተመደብና እዚ ዓለም ክትፈጠር ኮላ በመንታይ ከም ዝተፈጠረት ኢና ነስተውዕል ኢሉ ናይ ዕብራውያን ጸሐፊ በእምነት እንታይ ንገብሮ በእምነት እንታይ ንገብሮ አጅኹም ሎሚ ልብኹም ይከፈት ብሽም ኢየሱስ ይከፈት ሃሌሉያ ሎሚ መዓልቲ ዕልልታ እዩ ሎሚ መዓልቲ መፍታሕ እዩ ሎሚ መዓልቲ ቅብኣት እዩ ሎሚ መዓልቲ ሓጎስ እዩ ናብ ቤት ጸሎተይ ክወስዶም ክሕጉሶም እዩ ዝብል ሃሌሉያ ማንም ከይተሓጎሰ ክወፅእ የብሉን ማንም ንእግዚአብሔር ካይረኸበ ካይወፅእ የብሉን እግዚአብሔር ኩሉ ጊዜ ማና ኣለዎ ንእስራኤል ነፍስ ወከፍ መዓልቲ ኢልዎ ንመዓልቲስ ማና ህብ ነይሩ ስለዚህ ሕጂ ከዓ ኾሚ እዩ ኣብ ሓድሽ ኪዳን ከዓ እንታይ ይህብ ማለት እዩ ህይወት ዝኾነ ቃሉ ይዝህብ ኢየሱስ ጎይታ እዩ ስለዚህ ቅድመ ምስራት ዓለም ንዓና መዲብና ቃል አምላኽ ክብል ከሎ ኣብ ዘፍጥረት ከዓ ምድሪ ክትፍጠር ኮላኻ ብምንታይ እንዳበለ እዩ ይኹን እንዳበለ ይፈጢርዋ ስለዚህ ይኹን ክብል ከሎስ ንሕና በይ ነርና ማለት እዩ ምክንያቱ ቅድሚ ይኹን ኢሉ ሰማይን ምድሪ ምፍላጡ ንሕና በይ ኣለና ተመዲብና ኣለና ኢየሱስ ጎይታ እዩ ስለዚህ ዮሐንስ ወንጌል ዮሐንስ ሓደ ከምዚሉ ቃል በመጀመርታ ነበረ ኢሉ ቃል በመጀመርታ ነበረ ቃል በመጀመርታ ነበረ ግን አይተዛረቦን ነይሩ አይተዘርበን ነይሩ ግን ሓደ ነገር እዚ ሐዋርያ ተገሊጹሉ በመጀመርታ ቃል ነበረ እዚ ቃል እዚ አመን ነበረ አብ አምላኽ ነበረ እቲ ቃል ከዓ ባዕሉ አምላኽ ነበረ ኢሉ ሃሌሉያ ስለዚህ ንአምላኽ ብምስልን ስእልን አይንፈልጦን ኢና ብቅርጺ አይንፈልጦን ኢና ከምቲ አሮን ምራኽ ዝሰርሐሎም ንአምላኽ ብኸምኡ አይንፈልጦን ኢና ኣነ ዶ ድሩት ነገር ኣለኒ እዩ ኣብ ምስሊ ዝቕመጥ ወይ ኣብ ቤት ዝነበር ኢሉ እግዚአብሔር ስለዚህ እግዚአብሔር እንታይ እዩ ዓበ አምላኽ እዩ ስለዚህ እዚ ዓበ አምላኽ በመጀመርታ ነበረ ገና ካይተዘርበ ሁሉም ባር እግዚአብሔር ሐሳብ ነበረ ሐሳብ ነይሩ ገና ካይተዘርበ ሁሉ ስለዚህ ኣብ ሐሳብ ካንሕና አው ተመዲብና ነበርና ሃሌሉያ አው ተመዲብና ነርና ፈጢሩና አው ተመዲብካ ነርካ ሚማን ካዘለኹም በሎ ተመዲብካ ነርካ ቀድመ እዚ ሁሉ ንሪኦ ዘለና ቀድመ እዚ ሁሉ ንሪኦ ዘለና ናይ ዓለም ነገር ሲ ንሕና ተመዲብና ነርና ስለዚህ እንታይ ዘብከና ዘሎ ሎሚ እቲ ድሕረና ዝተፈጠረ ገንዘብ እቲ ድሕረና ዝተፈጠረ ገዛ እቲ ድሕረና ዝተፈጠረ ወኪና እቲ ድሕረና ዝተፈጠረ ሓመድ እኽሊ ድሕረና ዝተፈጠረ እዩ ንሕና ግን መጀመርታ ኢና ዝነበርና ስለዚህ ንዓና ከገልግልካ ተፈጢሩ ስለዚህ እንታይ ኢሉ ኣብ ዘፍጥረት ክዛረብ ከሎ ንምድሪ ምለኽዋ ዕየይዋ ግዝእዋ ኢሉ ሃሌሉያ ንምድሪ ምለኽዋ ግዝእዋ ዕየይዋ ኢሉና እግዚአብሔር መስገን ስለዚህ እንታይ ማለት እዩ ካብ ሕጂኒ ንሎም ዓንቲ ሓደ ዓቢ ብስራት ከበስረኩም መን እዩ ንዓና ዘባጭ ወልና መን እዩ ንእስራኤል ከምዚሉ ዘባጭ ወላ ኢሉ ዳዊት መን እዩ ከምዚሉ ዘባጭ ዘይጉዝር ፍልስጥማዊ መን እዩ ሎሚ ለዓኽ ዘባጭ ወልኪ መን እዩ ዘባጭ ወልካ ሎሚ መን እዩ ልዕለኻ ኮይኑ ኣይትረኽበንን ኢኻ ዝብለካ መን እዩ
أنا لعل بلو أنا لعل بلو أنا خبخا لعل أنا خبخا لعل سلازي تأززي قباكاي كوميكو እግዚአብሔር አይጋገን እንዲሁ ኩል ጊዜ ቦኽሪ ናይ ገዛ እንታይ ይገብር ማለት እዩ ነትና የቡ ይወርስ ስለዚህ ንሕና ከዓ ነዛ ምድሪ ቦኽራይና ስለዚህ ኩሉ ክንገዛ ኩሉ ክንእዘዛ ሃሌሉያ ኢየሱስ ጎይታ እዩ ሎሚ ዝኾነ ነገር ዶኩሜንትኹም ንላዕሊ ከምዚ ጌርኩም ምሳይ ክትውጅ ኢኹም ዝኾነ ነገር ሃሌሉያ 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 ሕሰቡ እንታይ ኢኹም ትደልዩ ጽዋዕካ ኣለኹ በሎ ደድሕረይ ጽዋዕካ ኣለኹ በሎ ጽዋዕካ ኣለኹ በሎ ፕሮሰስ ተኾይኑ ጽዋዕካ ኣለኹ በሎ ወረቐት ዶኩሜንት ተኾይኑ ጽዋዕካ ኣለኹ በሎ ገንዘብ እንድሕር ኮይኑ ጽዋዕካ ኣለኹ በሎ ሃሌሉያ እልልታ ሃሌሉያ ስለዚህ ሎሚ ሓቂ ነገር ንክርስቶስ ክንሰብኽ ኢና ተኣኪብና ሎሚ ክሰብከኩም ዝተዳለኹ ሓቂ ክርስቶስ ሓቂ እዩ ስለዚህ እዚ ሓቂ እንድሕር ዳኣ ኮይኑ ሓቂ እንድሕር ዳኣ ኮይኑ እዚ ወንጌልና ኩሉ ነገር ክግዛእካ ኣለዎ ንስኻ ክትገዛእ ኣለካ ክእዘዘካ ኣለዎ ንስኻ ክቡር ሰብ ኢኻ ክቡር ሰብ ክቡር ሓሳብ ይሓስብ ክቡር ሰብ ክቡር ሓሳብ ይሓስብ ክቡራት ስለ ዝኾና ክቡር ኢና ንሓስብ እግዚኣብሔር ኣምላኽ ተመስገን ይኹን ሃሌሉያ ስለዚ እግዚኣብሔር መስገን بمنباب كتحجزون ياهم أبو بقرب بخلط عينت سلازة قلقلهم هاليلويا أبقدم يوحنس كلاي معرف 10 تخلتن 10 4 من كونن ببلي قدم يوحنس معرف كلته فقد 10 تقلته دقي حاتياتكم سلسمو تحديقلكم يمو اصحفلكم الله اتما بوتات نتخاب مجمرتا زنبره فليتكم مو يخممو اصحفلكم الله اتما غواز نتاكوي سعركم مو يخممو اصحفلكم الله اتم قلعو نبو سلازفلطكم مو صحيفلكم الله اتما بوتات نتخاب مجمرتا زنبره فليتكم مو يخممو صحيفلكم الله اتما غواز برتعات سلازخونكم قال املاح ابخاتكم ينبر سلازلون نتاكوي ون سعركم مو يخممو صحيفلكم الله آمين ريخو تفلالي خمز دبلكم نا يسوع كريستوس نتتسقل زي وكل نجار سمعنا كون نخلينا سبكت سلازي قال املاح عند حدا سمعخا كابود ما عند حدا توليدك نسيطان نخت سعره زلك عيو غزاي بالكان قال املاح كاب قال املاح بو بيسوع كريستوس بمؤمنك نسخا انتي كوين كالخا سعير كالخا سعيركم اللهم يزولم زلو ماننتك ايو سلازي يحواتي نواغا خمس غيرنا سيطان نسعرو زبل من اللباس قال سبكت اند حدا سمعكم بحجي اندحر قويتا تقبيلكا انتايو نسخا نسيطان سعير كايو يخا آمين نسخا سعير كايو يخا يسوس قويتايو حسبي احسكم من المسلني اندحر دعا بقويتا توليدكا نسخا ماننتكا نسيطان سعير كايو يخا
ኢንተርቪው እንተንገብረሉን ሰይጣን እዚ ስዒርኒ ይምበለካ ስዒርኒ ይምበለካ ግን ብዝተፈላለየ ነገር ስለዝመልአና ግን ድሕር ዝኾነ ነገር አጋጢምናን ሰይጣን ንኽንስዕሮ ኢና ንፅዕር ግን ቃሉ ስለዝሰዓሮ ብቃሉ ስለዝወለደና ካብ ቃሉ ዝተወለድና ስለዝኾና ካብ አንበሳ ዝውለድ ካ አንበሳ ስለዝኾነ ካብ ሓዊ ዝውለድ ሓዊ ስለዚ ከምቲ ቃል አምላኽ ዝብሎ ንስሕ ንሕና እንታይ ጌርና ኢና ስዒርኩሞ ኣለኹም ስለዚ ስዒርኩም ኣለኹም ኣይትፅዓሩ ኣይትዋጉ ክትስዕሩ ኣይትፅዓሩ እዩ ዝብሎም ዘሎ ኢየሱስ ጎይታ እዩ ማንነትካ ስዒርካዮ ኣለኻ ገዛኢ ኾንካ ኣለኻ ሃሌሉያ አሜን تفلطوا ديكم كوينكم ولا سبكتي قراء اتيكم سعركم اللهم هللويا سعرنا لنا امين سعرنا لنا جزائخا اتي افسون زصحفو حق تعاتيقكم انتي غبروا قوموا دوبلو يلنا ኤፌሶን ምዕራፍ 6:11 እንድሕሪና ሓቂ ተዓጢቕኩም ሎሚ እዚ ሓቂ እዚ ክፈልጥ እደሊ ኣለኹ ሓቂ ቃሉ እዩ ቃሉ ሓቂ እዩ ስለዚ ኣብ ቃሉ ትሕር ኣለኻ ኮይንካ ንስኻ እንታይ ኢኻ ስዒርካዮ ኢኻ እግዚአብሔር ኣምላኽ ይመስገን ቃሉ ኻ ክርስቶስ በዓል እዩ ቃል ብመጀመርታ ነበረ እቲ ቃል ድማ አምላኽ ነበረ ኢሉ እግዚአብሔር ይመስገን ሃሌሉያ ስለዚህ ንስኻ ቃል አምላኽ እንድሕርዳ ኣሚንካ ብኡ ተወሊድካ ንስኻ ንሰይጣን ስዒርካ ኣለኻ ንስኺ ንሰይጣን ስዒርካ ኣለኺ ሃሌሉያ ስለዚህ ንሰብ ገላትያ ክጽሕፈሎም ከሎ እንታይ ኢሉ መሊስኩም ኣርዑት ባርነት ኣይትቆረኑ ሓረ ኮይንኩም ኢኹም እቲ ብክርስቶስ ዘሎ ንሱ ሓድሽ ፍጥረት እዩ ሓረ ዝወፀ እዩ ክርስቶስ ሳባኻትኩም ብርቱዕ እምበር ድኹም ኣይኮነን ኢሉ ኣባና ምስ በፅሐ ብርቱዕ እምበር ድኹም ኣይኹን ኣባና ምስ በፅሐ ብርቱዕ እምበር ድኹም ኣይኹን ሃሌሉያ ክርስቶስ ንዓና እንታይ እዩ ብርቱዕ እዩ ኢየሱስ እንታይ ኢለ ኢየሱስ ጎይታ ኢየሱስ ጎይታ እዩ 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 ሃሌሉያ ኢየሱስ ጎይታ እዩ እስኪ ድሕረይ ከምዚ ኢልኩም ዲክለር ክትእውጁ ኢኹም ኣነ ብክርስቶስ ስዒረ ኣለኹ ኣነ ብክርስቶስ ስዒረ ኣለኹ ክርስቶስ ኣባይ ሓያል እዩ ብርቱዕ እዩ ጅግና እዩ ክርስቶስ ንዓይ ህይወት እዩ ክርስቶስ ንዓይ መንበርየ እዩ ክርስቶስ ኩሉ ነገር እዩ ንዓይ ሃሌሉያ ናይ መወዳእታ ብዛዕባ ሓቂ ነግረኩም እዮም መሽዑና ጸሎት ክንሓልፍ ኢና ኢየሱስ ጎይታ እዩ
ስለዚህ እዚ ካብ ኮነ እቲ ብኡ ዝተወለድናዮ ኤፌሶን 3:16 ተንብበለ ኢኻ ب3:16 ኤፌሶን ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እፅል ኣለኹ አሜን ኢየሱስ ጎይታ እዩ ብመንፈስ እንታይ ክንከውን ከምቲ ሃብቲ ክብሩ ምእንትን ክንብርታዕ ስለዚህ ስለና እንታይ ይገብር ይጸልያሉ እግዚአብሔር አምላክ ይመስገን ስለዚህ ክርስቶስ ንዓና እንታይ እዩ ብርቱዕ እዩ ክርስቶስ ንዓና ሓያል እዩ ሓንቲ ምስክርነት ክምስክረልኩም ሽዑ ናብ ጸሎት ክንሓቱ ኢና ሓደ ጊዜ ጎይታ ብዝተቐበል ኩሉ ጊዜ ብማእቶት ማይድማ ዝበሃል ቦታ ኣብኡ ማእቶት ነርና ድሓር ክድቅስ ከለኹ ብጎይታ ስለ ዝነበርኩ ቀልጢፈ ኣነ ጴንጠ ምዃናይ ርእሰይ ቀልጢፈ ይገለጽኩን ሓድሽ ተማሃራይ ስለ ዝንኾንኩ ማለት እዩ ድሓር እቲ መዳቕስተይ ለይቲ ክእዊ ጀሚሩ እቲ መዳቕስተይ ክእዊ ጀሚሩ ኢሉ ጆኒ ጆን እንታይ ኾንካ ደኣ ገሊለዮ አንዲድካና ኢልኒ ሽዑ ኣነ ኸ ከመይ ገይረ ዘንድዶ ኣነ ገና ሓድሽ ኣገልጋሊ ኮንኩን ኢለ ድሓር በቃ ድሓር ከዓ ኣይተረዳእንን እሞ እንታይ ክገብር ብዘይካ እታ መደቀሰይ ከዓ ካልእ ክኸይድ ኣይክእልን እየ ኣማራፂ ዘላትኒ ተጣዊኻ ምድቃስ ጥራሕ እዩ ተጣውየ ተደቂሰ እንደገና ሽዑ ከዓ አንዲድካና ኢሉ ሽዑ እንታይ እሞ ክገብር ኢሉ ድሓር ንስኻ ጥራሕ እኮ ይኮንካን ኢልኒ ወላ እቲ መፅሓፍ ቅዱስካ እዩ ዘንድደን ዘሎ ኢልኒ ድሓር ሓደ ነገር ተረድኤ ዘርእት ሳምሲንግ በቃ ጎይታ እንድሕር ተቐቢልካስ ኣብቲ መንፈሳዊ ዓለምሲ ሓደ ጅግና ከም ዝኾንካ በሪህለይ በቃ ጸሊኻ ይኮነን ጎይታ ብምቕባልካ ጥራሕ ኣገልጊልካ ይኮነን ጎይታ ብምቕባልካ ጥራሕ ጸልየሙልካ ኣገልገልቲ ይኮነን ጎይታ ብምቕባልካ ጥራሕ ጥራሕ ከም ምዃኑ ተረድኤ ሽዑ እዚኣ በቃ ክቕፅል ኣለኒ ሞ ገለ ክትቅፅል ትኽእል እያ እንዳበልኩ በዚኣ ኣትየዮ ማለት እግዚአብሔር ይመስገን ስለዚ ይሕዋተይ ሓደ ነገር መዚ መዓልቲ እዚ ክነግረኩም ደስ ይብለኒ ጎይታ እንድሕር ዳ ተቐቢልካ ኣለኻ ኮንካ ንጸላኢ ንሰይጣን ሓዊ ኢኻ ንሰይጣን እንታይ ኢኻ ሓዊ ኢኻ ስለዚ ካብ መን ስለ ዝተወለድካ ካብ ክርስቶስ ብክርስቶስ ስለ ዝተወለድካ ካልእ እሱ ንቤቱ ዘልዕሎ ዝፈልዮ ነገር እዩ ተኣገልግሎት ነገር ግን ብጎይታ ጥራሕ ብምዃንካ ስኻ ሰዓረ ኢኻ ኣቱም ውሉድ ቡርትዓት ኢሉ ንመን ንሰይጣን ስዒርኩም ኣለኹም ኣቱም ውሉድ ቡርትዓት ኣቱም ኣጉባዝ ንሰይጣን ስዒርኩም ኣለኹም ጸሊኹም ዲኹም ኢልዎም ኣይኮነን በቃ ስለ ዝተወለድኩም እጽሕፈልኩም ኣለኹ ኸመይ እዩ ናትኩም ማንነት ኢልዎም ኢየሱስ ጎይታ እዩ ካብ ዘለና ሓፍ ክንብል ኢና ሃሌሉያ ኣነ ብርቱዕ በል ኣነ ብርቱዕ أنا برتعة أنا برتعة أنا برتعة أنا برتعة أنا حيالي أنا حيالي أنا حيالي أنا حيالي أنا بخريستوس حيالي أنا بكريستوس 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 حيالي أنا حيالي أنا حيالي أنا حيالي أنا حيالي هاليلويا آمين موسيقى هاليلويا أوه
ኢየሱስ አሎ መሳይ አሎ መሳይ አሎ መሳይ የተሐያል አሎ መሳይ አሎ መሳይ አሎ መሳይ የትጅግና አሎ መሳይ አሎ መሳይ አሎ መሳይ ወእግዚአብሔር አፍቅረካየ እግዚአብሔር ስኸውሐይ ዕርደይ መናገፈይ ኣምላኸይ ዝሃድመሉ ጸግዐይ ዋልታ ቀርነ መድሓነይ ልዕል ዝበለ ኸውለይ እዩ ናብቲ ሞሳ ዝግቦ እግዚአብሔር ተማህለልኩ እሞ ካብ ጸላእተይ ድሓንኩ ማእሰረ ሞት ከቢቡኒ ወሒዝ ብልያድ ከዓ ሸቢሩኒ ማእሰር ሲኦል ከዓ ኸቢቡኒ መፈንጠራ ሞት ከዓ በፂሑኒ ነይሩ ብፀበባይ ናብ እግዚአብሔር ተማህለልኩ ናብ ኣምላኸይ እውን ኣእወኹ ንድምፀይ ካብ መቕደሱ ሰምዖ ኣውያተይ ከዓ ናብ ቅድሚኡ ኣብ እዛኑ በፀሐ ሽዑ ምድሪ ተናወፀት ራዕራዕ ድማ በለት ሽዑ ምድሪ ተናወፀት ራዕራዕ ድማ በለት መሰረታት ኣኽራን ከዓ ኣንደቕደቑ ንሱ ነዲሩ እዩ እሞ ኣንቀጥቀጡ ካብ ኣፍንጩ ከዓ ትኪ ፈለል በለ ካብ ኣፉ ከዓ ሙኽ ዘብል ሓዊ ወፀ ጓሃር ካብኡ መፀ ኣብ ትሕቲ ኣጋሩ ብርቱዕ ጣቓ ነበረ እሞ ንሰማይ ለጠቓቢሉ ወረደ ኣብ ክሩቤል ተቐሚጡ ከዓ በረረ ቀልጢፉ በኽናፍ ከዓ ንፋስ ሸበበ ንሱ ንጸልማት ንመሳወሪኡ ጸልማት ማየት ብርቱዕ ደበናታት ከዓ ንድንኳኑ ኣብ ዙርኡ ገበሮ ብነንጸብረቕ ገጹ ደበናታት በረድን ጓሃርን ሓውን ሓለፈ እግዚአብሔር ኣብ ሰማይ አንጐድጐደ እቲ ልዑል ብበረድን ብጓሃርን ብሓውን ድምፁ ኣስመዐ ፍላጻታቱ ወርዌሩ ፋሕ ኣበሎም መብረቕ ኣብዚሑ ከዓ ኣህደሞም ብተግሳጽ ወእግዚአብሔር ብእስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ ሃሌሉያ ማታሺካፓ እንዴሴ ባንታንዳማሲ በቋንቋታት እስኪ ክንጸልይና ቦቴላ ባሺ ዲፓንዳ ቦሻታ ካሳ ዲፖካሻ ታምባ ቶራ ፓጋሺ ዲፓካታ ፓካታ ፓጋሺ ዲፖካታ ፓጋሺ ዲፓካሲ ዲፓካሳ ፓካታ ፓጋሺ ዲፖካሻ ፓንዶሎ ቦራ ማና ማንቴላ ቦሺ ዴላ ፓፓ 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 ሪፓ ፓፓ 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 ሪፓ ፓፓ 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 ኦራ ፓፓ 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 ሪፓ ፓፓ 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 ሪፓ ፓፓ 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 ጄላ ማንቶ ሮፓ ካና ማሳ ፓጀለባ ሪፓ ካና ማንቶ በሽሪ ፓፓ ፓፓ ها بالأفكا مو على خمل عكايل أفكا ها بالعلى خمل عكايل أوريبا بابا نماشيري بوتارا باكا نماس أوريلا بامان دبرو بوشاتي بابا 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 أوري بابا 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 ماريرو بورا باشيري بانا مانتو باشيتي باتبري ريبوشيتي لا بورا بانتي لا بوشاتي تبا ريبونتو لا بوشيتي بهارا باكاندا لا بوسا بيلبي Rela borro ponda la bassa pehela borra baganda la boje. Rela poza la mantola boshi te pahara bekanda mas. Rela pohonde la bose prepanda la boje de panamas. Repanda la boche de pore begana mantroba sabara bajra. Repa baba baba bara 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 bara. Ora la bara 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 bashe. Repanda la bossa rebele bele bele bashe. Rebantola moshe de bontela boche de passa. Remanto proso plere bentala bosheri pandala basapa. Rela ponda rebeka papana mantoro bosheri bandara bagasapa. Repondolo boshati bondala bose bela bana manta. Ropondolo bosare pandala boshatera botala mantaraba. Repondala pasa pondala bosh. Repondala boshante boraba ganda masara bajaraba. Repondala bosare bajena marabana bala bala bala. Repondala botala bora bala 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 bala. Reponda la bossa pieta la baganda la majeri baraba. Reponda la bossa ravojeri para baganda la majeri baraba.
Reponda la bossa pera pa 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 pa. Ora la posce pa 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 pa. Ripom mama pa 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 pa. Rele mama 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 mama. Reponda la bossa pera la bosce reponda la bossa prevesce. Reponda la bossa prove che mentre bossa prevegge di para para para. Reponda la boscia di porra panda mantrovaca. Reponda la bossa repanda rabaca la para bagana mantrovaci. Reponda la bossa pehe tarabagele propaganda ma. Pera pa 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 pa. Orri mama mama pa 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 pa. Alere baba bara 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 bara. Repontolo voce di pana mantra bagana bagana ma. Repana pana mana bara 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 bara. ጉዳይ ያለው ለማ አንተ እግዚአብሔር ለእግዚአብሔር መንፈስ ጉዳይ ያለው አማኸል እዚ ዘመላለሱ መላእክት ይረለኹ እግዚአብሔር ጉዳይ ያለው እግዚአብሔር ለማ አንተ ጉዳይ ያለው ና እግዚአብሔር መላእክት አብዝኽ መላለሱ ይረለኹ ዲማ ማማ ባባ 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 ኦሪራ ፓንቲ ቦሼ ከፓማ ማባ እግዚአብሔር ሎማ አንቲ እንታይ ከም ዝሰርሕ ሎሚ መንዩ እቲ ዝጽዋዕ አይፈልጥን ግን እግዚአብሔር ጉዳይ አለው ሬማማማ ባባባባባባ እስክኒነ እግዚአብሔር መንፈስ ተቀባበል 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 ማንቶ ሩሺ ብሄላ ፓጋንዳ ላማሳ ኦሪ ባባባባባባባባባባባባ ኦሪ ማማማ አንትሮቦሼ ዲባ ካንደላ ቦሳ ፔፓንትሮቦሳ ሪፓንታላ ቦሼ ተሄላ ፓራማ ካንደላ ማንታባጋ ሪቦን ቶሎቦሼ ዲባ ራባ ካንደላ ማሳ ፕሮባጋና ማንትሮ ሪቦን ቶሞስ ሶፕሎሼ ካፓራባና ማንትራባጋ ሬባባባባባባባባባባባባባባ ሪፓማማ ማንትሮባ ሸዴ ባባባጋ መንፈስኩም አንቀሁወ መንፈስኩም አንቀሁወ መንፈስኩም አንቀሁወ ሪባባማ ማንትሮባ ሸዴ ፓንደራባና ማና ማና ባላ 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 ሪፖ ቶማስ ሳባ ቶማስ ሸቤ ተለቦስ ሬማን ቶሎቦስ ሰለቦስ ሸደቤ ሰብለቦስ ሸደቦስ ሬቦን ተለቦስ ሸደቤ ሰለቤ ሸደባ ሰረባስ ሬባ ተለቦስ ሰረቤ ሰረቤ ሸደበ ረበረ በለ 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 ሬባ ባባባባባባባባባባባባ ሬባ ባባባባባባባባባባባባ ሬባ ባባባባባባባባባባባ ሬማማን ቶሎቦስ ሸዲበ ረባባባባባባባባባ ሬባ ባባባባባባባባባባባ ሪማማን ትሮቦሽ ለፖረ መክለ ፕሮማን ለማንቴ ደበሰ ሪማን ተለማሽ ለፖረ ባላማን ትሮባሽ ለባናማዳባና ይለይልኝ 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 ሃሌሉያ ኢየሱስ ጌታዬ ኢየሱስ ጌታዬ ሃሌሉያ አብዝ ማእኸል ዛወሩለው ናይ እግዚአብሔር መላእክቲ እንታይ ዝተዓሸገ ነገር ንኽዕድሉ ዛወሩለው ናይ እግዚአብሔር መላእክቲ ሽዑ እዚ ዝዕደል እዚ ንምንታይ ምስ በልክዎ ንህዝበይ ዝብላዕ ይዕጥቁለው ኢልኒ ንህዝበይ ንመንገዲ ዝኸውን ዝዕጥቅዎም ቤላቦሽዲ ፓካንዳ ከምትኒ ኤልያስ መግቢ ነዊሕ መንገዲ ለካ ብላዕ ዝበሎ ትመልኣኽ ሎሚ ኸሙ ይዕድሉኻ ኣለዉ ዲማንቴቫ ሲፍሮቮሽ ዲማንቶቫ ካንዳላ ባሳላቦሽ ሪባባባባ ዲባንቶባስ ታፖታ ፓፓፓፓፓፓፓ ሪባ ፓማና ማንትሮቦሽ ዲፖራባ ካንዳ ማንትሮባሽ ዲባ ታንዳላ ባሸዳባ ታራባሽ ዲቦራባዳባሳ ዲላ ፖቶሮ ቦሳረ በሸደ ባራባ ካንዳ ማንትሮባሽ ዲባደበ ሪባሎ ቦሮቦሎ ቦሎ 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 ንጋህ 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 ኒማንቶ ፖሽዲ ባካማስ ኦራ ፓካና አብ ነፍስ ወከፍ ሓዊ ናይ መንፈስ እርለሁ ሪማንቶ ቦሺ ሪማንቶ ላባንዲ ላባስተደ ቤንቴ ባጋሺ ሪማንቶ ቦቶላ በጀለ ማንተራባ ገለ ባላ ማንትሮ ባጋ ባጋ ሮፓጋንታ ባጋ ባባ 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 ባባ
Reba baba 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 baba. Orila pamana mantrobo shere poraba kana mantraba gala bagana masa. Rema mama baba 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 baba. Remantolo bo shere manda mantobo sheba tarabasa. Ropondolo bo sepera bentele pejene mantraba kandala masa. Father, in the name of Jesus, Orama kalabura bajina matabaganda la masara bajina. Orabaganda la basara bajini borobaganda la boshari bana mantaraba. Orapa pa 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 pa. Orapa pa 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 pa. Orapa pa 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 pa. Orapa pa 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 pa. Melela momo mantrobo shede pena mantrobo she. Rebola pandara boshede borobakana mantrobaga. Remantrobo shidi borobagana mantrobaga. Bagana mantraba, repala barabana mantrobo shere barabagana mantroba, repo, jiri mantraba kadabata, ma papa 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 papa, rema papa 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 papa, ropo papa papa, mele boropo cantala bojine mantraba gana masa, papa papa papa, meri mantolo bojine mantraba gasi betela bojine barabana baraba, remantala bojine barabana mantraba gana masa. Errapobana mantrobo shede pagana mantrova jere bana mana. Orrapa mana mantrova shede pobra pagana mantra. Errepapa mana mantrobo sopreve jere bana bana. Orrapa gandala masihero pogodo boshidi bana. Rida bohonda la bojeri bara baganda la bazara bajene mantara bagasa. Orrepa handra bossa pitana massa prevana mantro. Repanda la bossa pravaganda mantrova jere para bagana mantrava. Remantrobo saprevan trobo jere mantrova jere pravagana mantrova. Repanda boshi di barova gala beri beri beri. Repanda boshi papa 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 papa. Repanda bossa prevela beri jere beri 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 beri. Rebonta bossa jere beri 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 beri.
ሙላኝ ተቆጣጠረኝ መንፈስ ቅዱስ ሙላኝ ተቆጣጠረ ሌላ ሕይወት አይኖረ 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 ላይ ሳይሆን ውስጤ የሚረካ ጥሻሆ ውስጠቴ የፍቅር ሚያንኳኳ ሚነቀል ነቅሎ ሚተከል ተክሎ የሚለውጥን ሌላ አድርጎ እጅ የኔ ወዳጅ እጅ የኔ ወዳጅ እጅ ይፈወስ ይዳሰን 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 እጅ ብርቱን አደረከ እየማርከኝ ብርቱ በብርታት ብርቱን አደረከ እየማርከኝ እየማርከኝ
ተመስገን የመስግነካ መመሊሰ እባርኽ ስምካ ኣብ ክንዲቲ ኩሉ ሰናይካ ስለቲ ዘይቁፅ ግብርታትካ ተመስገን የመስግነካ መመሊሰ እባርኽ ስምካ መመሊሰ እባርኽ ስምካ መመሊሰ ይባርኽ ስምካ ደጋጊመ እባርኽ ስምካ ደጋጊመ እባርኽ ስምካ መመሊሰ እባርኽ ስምካ መመሊሰ ሃሌሉያ ኢየሱስ ጎይታ እዩ ሓደ ራእይ ርኢ ነይረ ብናይ ብዙሓት ሕቶ ንዓይ ንእሽተይ እዩ ናይ ብዙሓት ሕቶ ንዓይ ንእሽተይ እዩ ኢልኒ ፋይል ተገንፂሉ ምዕራፍካ ተገንፂሉ ፋይልካ ተገንፂሉ በቃ ኢልዎይ ምዕራፍካ በቃ ኢልዎ ምዕራፍካ ጸሎትካ ተሰሚዑ እዩ ህዝበይ ከሳገር ወሪደ ኣለኹ ህዝበይ ከሳገር ወሪደ ኣለኹ በቃ ሃሌሉያ ሓደ ነገር ድማ ርኢ ነይረ ካብ መንጎኹም መሽኮት ኢሎም ዝወፁ ሓያላት ካብ መንጎኹም መሽኮት ኢሎም ዝወፁ ዘይተጸበኹሞም መሽኮት ኢሎም መሽኮት ኢሎም ክወፁ ከሎ እዚ ደኣ ከምዚ ዓይነት ቅብኣት ዶ ነይርዎ እዩ زيادة خمسة عينات قبعت نير وادي نمدري زروا بمقفحان بمنوحان زروا كاباخاتكم مشكوت إلى موت الله حوي زتخدنو منم كحزوم زي كل قص أنابس عزيو زي دفر منم كحزوم زي كل
ማንም ዝሕዞም ማንም ዘይሕዞም በዚህ ጉዳይ ተዛረበ እነዚህ ልኩም ዝመጻኹም ዲማን ቶባ ሸለባና ማና ጓልን ስቴቲ በዚህ ጉዳይ እግዚአብሔር ዘይት ዝክረን ዝበልክዮ ዘኪረ የለኹ በዚህ ጉዳይ ዘክረን ዝበልክ በዚህ ጉዳይ ግዲ ይብልካ እንዲ ዝበልክዮ በዚህ ጉዳይ ሲ ፍትሕ ዘይተውጻለይ እግዚአብሔር ዝበልክዮ ፍትሕ የውፅእ ይልክሎ ፍትሕ የውፅእ ፍትሕ የውፅእ ኣነ ፍትሕ የውፅእ ኣነ ፍትሕ የውፅእ እግዚአብሔር የብለክ እግዚአብሔር ዲባታ ድምፁ ብዙሓት ሰማይ በፂሕ እዩ ኣባይ በፂሕ እዩ ኣባይ በፂሕ እዩ ድምፅኹም ሰሚዐ እየ ድምፅኹም ሰሚዐ እየ ሓንቲ ሓፍቲ ድማ መኻድ ዝሰኣንኪ መኻድ ካብዚ ዓዲ ናብ ገለ ዓዲ እቲ ሰንሰለት በቲኽዎ ብዙሕ ፈቲንኪ ብዙሕ ዝፈተንኪ ኢኺ ብዙሕ ፈቲንኪ ሕጂ ግና ግዚኡ በፂሕሎ በቲኽዎ ኣሎ ዲዳማሺ ዲበና ማንቴ ጂዲ ማንታ ላቦሽ ዲበና ማንታ ዲላፖራ ባካንዳላ ማስቲያ ቦሽ ዲባና ማንቶ ቦሽ ዲባና ማንታ ላቦሽ ዲባና ማንታ ጉዳይኩም ናይ ብዙሓት ጉዳይ ማሕተም ተገይሩሉ ይሕለፍ ተባሂሉ ማሕተም ዝተገበሮ ብዙሕ ወረቃቅቲ ማሕተም ዝተገበሮ ብዙሕ ወረቃቅቲ Thank you, Father.
እስከ ዕልልታን እግዚአብሔር ሆነ ሃሌሉያ ወይታ ይባረክ ደስ ዝበለተልይ ሃሌሉያ ለማዓት መልእኽቲ ተቀቢለ ዝበለተልይ ሃሌሉያ እስከ ዕልልታን እግዚአብሔር ዕልልታን እግዚአብሔር ዕልልታን እግዚአብሔር ዕልልታን እግዚአብሔር ሃሌሉያ ካብ ዘለኹም ሓፍ ክትብል ኢኹም ሃሌሉያ ናይ መወዳእታ ከነምልኺና ሃሌሉያ ንኽብሪ ኣምላኽ ያጀኹም ሓበሎ ሪካቶ ሳካታላ ባጋቶ ጂና ባንዳ ኦ እግዚአብሔር ሃሌሉያ እስኪ ደጊምኩም ዕልልታ ጣቂት ዕልልታ ጣቂት ዕልልታ ጣቂት ሃሌሉያ እስኪ ዳኩም ሓፍ ባብሎ ሃሌሉያ ንነቢ ሙሴ ጎይታ ይባርካ በልዎ ጸጋኻ መሊሱ ይስፋሕ በልዎ ንምድሪ ዝሽፍን ይኹን በልዎ ንወለዶ ንብትንሳእ ይኹን በልዎ ኣብ ልዕለኻ በልዎ ብናይ ነቢያት ቅብኣት በልዎ ኣዚኻ ተገለጽ በልዎ እስኪ ሎሚ በልዎ እስኪ ናብ ኣርባዕቲኡ ማእዝን በልዎ ዝልቀቕ ወለዶ ኣሎ በልዎ ዝብልቀቕ ወለዶ ኣሎ በልዎ ዝልቀቕ ወለዶ ኣሎ በልዎ እስከ ዕልልታን እግዚአብሔር ሆነ ሃሌሉያ ዕልልታ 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 ራካቶ ሳካታራ ባንዳ እስከ ዕልልታ ይሰምዕ ኣሎ ሆነ ሃሌሉያ ሪካቶ ሳካታ ራፓፓፓፓፓፓፓፓ ሺፓፓፓፓፓፓፓ ናይ መንፈስ ቅዱስ እሳት በሎ እስኪ እሳት በሎ እሳት በሎ እሳት በሎ ኣብ ወለደይ እሳት በሎ ኣብ ከተማይ እሳት በሎ ኣብ ሃገረይ እሳት በሎ ኣብ ሃገረይ እሳት በሎ ኣብ ወለደይ እሳት በሎ ኣብ ህዝበይ እሳት በሎ ኣብዚ ከተማ እሳት በሎ ኣብዚ ሃገር እሳት በሎ እሳት በሎ እሳት በሎ እሳት በሎ ፋየር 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 lakuta sikata rabanda ora pakata sikata pakata shapanta sikata የማናይርኩም ሐፋብሎ በጸነህ መንፈስና ነቢያት ለማዓንቲና ቤትኩም ሃሌሉያ ሐዲሽ መረኻብ ከሆነ ሐዲሽ እሳት ክልቀቂ ሐዲሽ ክብረ ክልቀቂ ሐዲሽ ክብረ ክልቀቂ ዘአመና አሜን ይፈ ዘአመና አሜን ይፈ አሜን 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 ይፈ እሳት እሳት አወለደ እሳት አቤተ እሳት አወለደ እሳት አቤተ እሳት አብነረ ራፓፓፓፓፓፓፓፓ ኦራፓፓፓፓፓፓፓ ወለደና እግዚአብሔር ወለደና ክርስቶስ ሎም ምትንሳየሁ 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 ካብ ክብሪ ናብ ክብሪ ካብ ክብሪ ናብ ክብሪ ካብ ኃይል ናብ ኃይል rakato sakatala banda rikato sakatala banda rikato sakatala ba rikato sakatala banda እግዚአብሔር ይባረ እግዚአብሔር ይባረ እስከ ዕልልታ ዳዊት እግዚአብሔር ራፓፓፓፓፓፓፓፓፓ የማናልኩም ሐፋ ብለ ሃሌሉያ ለማዓንት በሎ ናይ ክብር ማዓልቲ በሎ ካብ ክብር ናብ ክብር በሎ ካብ ኃይል ናብ ኃይል በሎ ካብ ክብር ናብ ክብር በሎ ካብ ኃይል ናብ ኃይል በሎ ካብ ቅብኣት ናብ ቅብኣት በሎ لما أنت بمخنيات ناي نبياتها وقبات بزحات نبياتها وقبات حسكم كتكديه نبياتها وقبات حسكم كتكديه يعدهم كغفتيه يعدهم كغفتيه حيلهم كهدسيه كم نسر حيلهم كهدسيه بقبات كتواتيه بقبات كتواتيه زدت دالوت اللي أمين يبه أمين يبه أمين يبه أمين يبه أمين يبه rakato sakatala banda rikato taltalili zello debena khabri taltalili zello kibri taltalili zello kibri taltalili zello abzhat esat kwodari kibri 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 ora ba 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 shi ba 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 kibri yoda kibri yoda kibri yoda ora ba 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 shaba ba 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 shaba ba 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 shaba ba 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 namlo tadalo tadalo era ba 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 shi baba shi baba shi baba لوم مغفات كوين الله مغفات كوين الله مغفات كوين الله عللتا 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 زمرتنا موجع تابزدي بومكم لخده الرافان تاسيكتا زمرلو
يهللو كبرون بقنا إذا كمان يلو مسكانا تفسوي خامو الله يمسكنك الله يمسكنك الرجال تفسوي خامو الله يعللك الله يعللك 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 عم استنويك كتدحلني ناس إلهوها نسوة تغني أكثير يخون أقري مدير زين بول خينوس عدم يخوني عيال فضخا عليك خينوني كزمرك يدرغني كزمري كزمري عيال فضخ النعمة كزمري كأنني عيال فضخ النعمة كأنني حاجاتني عليك انت الحكاشة أملاك اللغة أملاك اللغة عبيد تعكسي حبان عابينو كتار اللغة كتار اللغة أنا كخاطر توارك علي حصار مكلا سير كاسلي كدر تدقو زي علمي كدر تدقو زي علمي زمن هواتي اسمك كزعزل له كغامي الكار كزمر الكاير كزمر الكاير كعلل الكاير كعلل الكاير زمن هواتي كزمر الكار كزعزل له كمسك الكار كمسك الكاير كمسك الكاير سلام هيو هو الصباح بس اسمي هو الصباح هو صوابي كتوحوا اي وعدك كتوحوا اي حاجة بسيبو سيكون الليل تتعسي باللغي وحيطاتك يسوع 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 زي ما نوصل زي تقاسم زي ما نوصل زي تقاسم مهما يستوعون يسوسي بالمهما يستوعون يسوسي بالمهما يستوعون يسوسي بالمهما يستوعون يسوسي كامل يتنسى تاريخ علوني مسكان علي يميكال نمونا هاليلويا كبيس من بتقلس امداد سلالوني لتلاتي يتفضح صولي يسولتا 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 عتتازوني كامل يتنسى تاريخ علوني مسكان علي يميكال يقوم اللي كغوني أبدأ سلالوني لا تلافي يتفضل صوت يسولتا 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 عتتازوني يسولتا يسولتا هاليلويا لا مجرشا عتتازوني كاملنا يتنسى تاريخ اللوني مسكان اللين يميل يقوم اللين كغوني كويس من ابدأ سلالوني لا تلافي يتفضل صولي يسولتا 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 عتتازوني يسولتا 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 عتتازوني يجيت عولتها هاليلويا እግዚአብሔር
حيليخا كوحيخا تمكحتيخا مساها خوينا كاب عاوتنا وعاوت نازل الكو حلفو نازل الكو حلفو እግዚአብሔር ኃይልኻ ከውሒኻ ትውከተይኻ ንሳኻ ኾይነ ካብ ዓወት ናብ ዓወት ናብ ኩሉ ዝኸዱ እንዳዘለልኩ ሓልፎ እንዳዘለልኩ ሓልፎ ተባረኹ ተባረኹ ኢየሱስ ጎይታይ ተጠውይልና ከለና ንጎይታ ክንባር ኮይና እስኪ በዝና ማዓንቲ ዝተሓጎሰ ንጎይታ ክብሪ ሃቦ ሃሌሉያ ስም እግዚአብሔር ይባረኽ ፕሮግራም ክንውዲና ምናልባት ድሕሪ ፕሮግራም ኩላትክን ኣዴታት ናይ ህፃናት ንሓሙሽተ ደቂቕ ብመራሕቲ ተደልየኽን ስለ ዘለኽን ንሓሙሽተ ደቂቕ ክትፀንሓ ኢኽን ካልእ ኣመስጊንና ክንከይድና የማን ኢድኩም ሓፋብል ንጎይታ ክብሪ ክንቦ ኢና ዘላለማዊ እግዚአብሔር ንባርኸካ ኣሎና بسم تقدس ودخا يسوع كريستوس كل كبرين عقايهن እግዚአብሔር አቦ ስለ ቃልካ ስለ መንፈስካ ደግምና ነመስግነካ ካብ ሕጂን ዘላለም ነበይንኻ ክብሪ ይኹን ብስም ኢየሱስ አሜን ብሩኻት ይኹም ንሓድሕድኩም ሰላም ተባሃሉ